ኣስላም ኣብ እዋን ሮሞዳን ክታበት ክወስዱ ይኽእሉ እዮም ተባሂሉ። ዜግነት ንምውሳድ ዝግበር ፈተና ከቢድ ነቕፌታ ዘይተቐባልነት ገጢምዎ ከም ዘሎ ተፈሊጡ። ሰላም ንዓኹም ይኹን ክቡራት ተኸታተልቲ፣ ካብ ስቶክሆልም ዝመደበሩ ስቱድዮና ሃርሞኒ ሜድያ ንሎሚ ሰንበት ዘዳለናዮ ዜናዊ መሰናዶና ናባኹም ከብሎ እየ። ሰናይ ምክትታል። ኣብ ናሕሲ ገዛውቲ ጻዕዳ ሕብሪ ምልካይ ኣብ ንነብረሉ ዘለና መሬት ዝፈጥር ዋዒ ከም ዘጉድል ሓደ ኣብ መስርሕ ዘሎ መጽናዕቲ ኣንጻር ብከላን ዓለማዊ ዋዕን ከም ዝሓበረ ዜና ተተ ኣብ ናይ ሎሚ ንግሆ ፈነው ኣፍሊጡ። እቲ ዜና ኣመልኪትዎ ከም ዘሎ ኩሎም እቶም ኣብ ላዕለዋይ ደጋዊ ኣካል ናሕስታት ብጻዕዳ ሕብሪ ዝተለኸዩ ገዛውቲ ኣብ እዋን ሙቐት ኣብ ውሽጢ ገዛውቲ ዝፈጥርዎ ዛሕሊ ዝተመጣጠነ ዝሑል ኣየርን ብኤሌክትሪክ ዝፍጠሩ ምጥቃም መዝሓሊ ካልእን ሃልክን ስለ ዘወግዱ ኣብ ምጉዳል ብከላን ምጥቃም ኤሌክትሪክን መሰረታዊ ፍታሕ ከም ዝኾኑ እቲ መጽናዕቲ ኣብሪሁ ኣሎ። ብመሰረት እቲ ፓርዲያን ዩኒቨርሲቲ ኣሜሪካ ኣብ ኣጋ መወዳእታ ኣብፂሕዎ ዘሎ መጽናዕቲ ብምልካይ ጻዕዳ ሕብሪ ኣብ ሓደ ገዛ ኣብ እዋን ሙቐት 4.5 ዓቐን ዛሕሊ ፍልልይ ከም ዝፈጥር ኣገንዚቡ። ኣብ ሃገረ ኖርወይ ኣብዚ ቀዳሚ ሰንበት ዝተፈጥረ ክሳራ 20 ዓመት ሙቐት ናይ ሓጋይን ምውጻእ ጸሓይን ዓቢ ሻቕሎት ከም ዝፈጠረሉ በዓል መዚ ጥዕና እታ ሃገር ብወግዒ ገሊጹ። እቲ ቤት ጽሕፈት ከም ዝሓበሮ ጸሓይ ወፂኣ ዝተፈጥረ ጽቡቕ ኩነታት ኣየር ነቲ ኣብ ኖርወይ ብሰንኪ ለበዳ ኣብ ስራሕ ዘሎ ናይ ዘይምእካብን ምንቅስቓስን እገዳታት ሰባት ዝጥሕስ ኮይኑ ብምርካቡ ምዃኑ ሓቢሩ። ሰባት ጸሓይ ክጽለዉ ካብ እዋን ቁርን በረድን ብምፍናው ናብ ሙቐት ኣብ ዝኣትወሉ ዘሎ ናይ መጀመርያ ሰሙናት ነቲ መምርሒታት ከይጠሓስ ስግኣት ከም ዘለዎ እቲ በዓል መዚ ሻቕሎቱ ከይሓብአ ነጊሩ ኣሎ። ኣብ ሃገረ ፓናማ ዝርከብ ዓቢ ቤት ማእሰርቲ ዝርከቡ እሱራት ምስ ቤተ ዘመድ ናብቲ ቤት ማእሰርቲ እንዳተመላለሰት ካብ ደገ ናብ ውሽጢ እቲ ቤት ማእሰርቲ ሓሽሽ ከም እተመላለስ ዝተፈልጠ ድሙ ብኣኽበርቲ ሕጊ እታ ሃገር ስለ ዝተቓልዐት እታ እንስሳ ብመንግስቲ ከም ዝተወስደ ጸብጻባት ሓቢሮም። እቲ ሓበሬታ ከም ዘመልክቶ ኣብ ፓናማ ኣብ 23 ኣብያተ ማእሰርቲ ዘለዉ 18,000 እሱራት ቅድሚ ሕጂ እውን ብረጋቢት ኣቢሎም ናይ ሓሽሽ ዝውውር ስራሕ የሳልጡ ከም ዝነበሩ ክፍለጥ ተኻኢሉ ኣሎ። እሱራት ዝተፈላለዩ ብልሓት ብምጥቃም ካብ ደገ ናብ ውሽጢ ወይ እውን ብኣንጻሩ ድሌታቶም ዘማልኡ ዘይፍቁድ ነገራት ኣብ ምጥቃም እንስሳታት ከም ቀንዲ መሳርሒ ከም ዝጥቀሙ ይንገር። እታ ብጉልባብ ምብጻሕ ቤተ ዘመድ ኣብ ክሳዳ ሓሽሽ እንዳተኣስረላ ሓሽሽ ተመላልስ ዝነበረት ድሙ ብመንግስቲ ፓናማ ኣብ ዝእለይ ማእከል እንስሳታት ከም ዘላ ይንገር። ኣብ ዞባ ከተማ ስቶክሆልም ሓንቲ ተሓጋጋዚት ነርስ ብምዃን ኣብ ሓደ ቤት ክንክን ኣረጋውያን ብለበዳ ኮሮና ከም ዝተታሕዘት እንዳፈለጠት ኣብ ስራሕ ወፊራ ዝሰርሐት ሰብ ብምፍጣር ሓደጋ ዝብል ስሩዕ ክሲ ተመስሪቱላ ከም ዘሎ ተሓቢሩ። እዛ ዝተጠቕሰት ሰብ ምርመራ ተመርሚራ ኮሮና ከም ዘለዋ ተነጊርዋ እንዳሃለወ ንወሃብቲ ስራሕ ሰዓል ሒዙኒ ነይሩ፣ ሕጂ ግን ሓወይ ብምባል ከም ዘታለለቶም፣ ብሰንኪ እዚ ኸኣ ኣብቲ ትሰርሓሉ ዝነበረት ቦታ ሓደጋ ፈጢራ ዝብል ክሲ ተመስሪቱላ ኣሎ ክብል ነቲ ክሲ ዝርኢ ዘሎ ናይ ስቶክሆልም ቤት ፍርዲ ሓቢሩ ኣሎ። ዋላ እኳ ብሰንካ ምዃኑ መረጋገፂ እንተዘየለ ኣብቲ ንሳ ብቐረባ ትሰርሓሉ ዝነበረ ቦታ ሓደ ሰብ ብመልከፍቲ ኮሮና ከም ዝሞተ ክፍለጥ ተኻኢሉ። እታ ሰራሕተኛ ብዝገበረቶ ጥሕሰት ዘይሓላፍነታዊ ኣገባብ ኣብዚ እዋን እዚ ካብ ቀዋሚ ስርሓ ከም ዝተሰጎገትን ክሲ ከኣ ብሕጊ ተመስሪቱላ ከም ዘሎ ይንገር። ኣብዚ ናይ ጾመ ረመዳን እዋን ጾምቲ ክታበት ክወስዱ ይኽእሉ ዶ ዝብል ሕቶ ኣዛራቢ ኮይኑ ድሕሪ ምጽናሕ ካብ ሃገረ እንግሊዝ ሓደ መንፈሳዊ ኣቦ መፍትሒ ሓሳባት ከም ዝሃቡ ካብ ሃገረ እንግሊዝ ዝተረኽበ ሓበሬታ ኣመልኪቱ። ነዚ ዜና ዝሰርሐ ኣገልግሎት ዜና BBC ከም ዘመልክቶ ኣብ ሃይማኖት ምስልምና ኣብ እዋን ጾመ ረመዳን ዝኾነ ናብ ውሽጢ ኣካል ወዲ ሰብ ዝኣቱ ፈሳሲ ንስርዓተ ጾም ዝኽተል ሰብ ከም ዝሰዓረ ይቑጸር ንዝብል ኣባህላ ንጉዳይ ክታበት ከዛርብ ብምጽንሑ ዝተላዕለ ሕቶ እቶም ካብ ሊድስ ዝተባህለ ከተማ ዓባይ ብሪጣንያ ከም ዝበልዎ ክታበት ዝኾነ ምስ ካልኦት መተካእታ ማይ ወይ እውን መግቢ ዘተኣሳስር ስለ ዘይብሉ ኣብ እዋን ጾም ክታበት ምውሳድ ጸገም ከም ዘይብሉ መተዓረቂ ሓሳብ ሂቦም ኣለዉ ተባሂሉ ኣሎ። ኣብዚ ኣብ ሽወደን ብደረጃ ንድፊ ዝቐረበ ዜግነት ሽወደን ንምውሳድ ፈተና ኣብ ቋንቋ ሽወደንን ኣፍልጦ ሕብረተሰብን ክግበር ኣለዎ ንዝብል እቲ ፈተና ብመን ተዳልዩ ብኸመይ ትግበር ኣብ ዝብል ዝተፈጥረ ሕቶ ብዘሰዓቦ ሰፊሕ ኣፈላላይ ዓቢ ነቕፌታ ኣብ ርእሲ እቲ ንድፊ ይቐርብ ከም ዘሎ ተገሊጹ። ነቲ ንድፊ ብኸመይ ትግበር እቲ ፈተና ኸ መን ኣዳልዩ ይኣርሞ ዝብል ጉዳይ ኩሎም ትካላት ትምህርቲ ሽወደን ክቕበልዎ ከም ዘይደልዩ እኳ ደኣ ዜግነት ንምውሳድ ፈተናታት ከም ቅድመ ኩነት ዝብል ንድፊ ሕጊ ብቐንዱ ክሕሰብ ዘይነበሮ መደብ እዩ ብምባል ከም ዝነቐፉ ነቲ መርማሪ ዝመርሕ ዘሎ ኣጽራይ ሽማግለ ኣመልኪቱ። ሚኒስትሪ ትምህርቲ፣ ምውሃድ ፈተናታት ላዕለዋይ ደረጃ፣ ማሕበር መምሃራንን ካልኦትን ነቲ ንድፊ ሓሳብ ኣብ ርእሲ ምቅዋሞም ዋላ ሕጊ ኮይኑ እንተወፂኡ ንምትግባሩ ከም ዝፅገሙ ብኣግኡ ኣተሓሳሲቦም ኣለዉ። ናይጀርያዊ ሰባኺ ቲቢ ጆሽዋ ንኣፍቀርቲ ተመሳሳሊ ጾታ ንምፍዋስ ጸሎት ብምግባሩ ኣብ ዩትዩብ ተኣጊዱ። ትካል ዩትዩብ ምስ ዘረባ ጽልኢ ብዘተኣሳስር ንገጽ ናይቲ ፍሉጥ ናይጀርያዊ ሰባኺ ቲቢ ጆሽዋ ከም ዝኣገደ ተገሊጹ። እቲ ሰባኺ ተመሳሳሊ ጾታ ንዘፍቅሩ ሰባት ክፍወሱ እናጸለየ ዘርኢ ከባቢ ሸውዓተ ዝኾኑ ቪድዮታት ኣብቲ ገጽ ድሕሪ ምርካቡ ሓደ ጉጅለ ተሓላቒ መሰላት ጥርዓን ከም ዘቕረበ ተፈሊጡ ኣሎ። ፌስቡክ እውን ብውሕዱ ሓደ ዘቖጥዕ ምዃኑ ዝተነግረሉ ቪድዮ ከም ዝኣለየ ተፈሊጡ። ኣብቲ ቪድዮ ጆሽዋ ንሓንቲ ሰበይቲ ካብ ርኹስ መንፈስ ክትናገፍ እናጸለየላ ክጸፍዓ እንከሎ ዘርኢ እዩ ነይሩ። እቲ ሰባኺ ኣንጻር ውሳነ ዩትዩብ ጥርዓንን ከእቱ ምዃኑ ሓቢሩ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዘዳለናዮ ዜናዊ መሰናዶና እዞም ዝተኸታተልኩሞም እዮም ነይሮም። ብሩኽ ናይ ዕረፍቲ ግዜ ክኾነልኩም እንዳተመነኹ፣ ኣብ ናይ ጽባሕ ናይ ዜና መሰናዶና ክሳብ ንራኸብ ሰሰናይ ንዓኹም።